لما عنتي زكافلكم قال كلت عينت عشنة زبل بتقلباتها خلت عينت طبابك آمين كلت عينت عشنة بيت حدا وقنها خلت عينت طباب كبرنا أملاخنا يا أخوان اتقدم معي عينت عشنة نأملاخ زي مفلاتي نأملاخ انتاي زي مقباري زي مفلاتي مزمور داويت معرف 10:4 تقص حدا عشاس بلبو أملاخ يلبون يبل بالشواتيوم فنفن قبر يقبرو حدا قواسنا يزقبر يلبون نقزيابير زدلي لبام انت اللو خرئي إلوس قزيابير كاب سماينا مدري تأمته خلاتهم زنبيلهم بزلو خلاتهم رخيصهم قلسنا يزقبر يلبون حدا قوا يلبون سيزا عشا بلبون تا يزبل أملاخ يلبون يزبل زد قدام عينة عشاي نأملاخ زي فلت عشاي نأملاخ زي دل عشاي إذا مالت مستوعل ناي نجارات زي بلو إمالت هيكونه مستوعل ناي نجارات كله يغلي مس نجارات زتتحازت طبب ويزدم كله غلي نأملاخ بزي مفلاتو جن بمعك أنا نايجزابير أملاخ أنتي تباهي لي سوع السبزي عشا تباهي لي سوع سمتاي اتطببو نأملاخ كفلت كاب زي جبرو عشنتي زبحال سأز عشا بلبو أنتي زبل أملاخ يلاني زبل نأملاخ هيك أتصروني أملاخ سحادة كوا نعوز دلي أنت ترخبيلو لبام أنت رخبيلوس أنقول كيلو يتم نعوز دلي أنت حرد أخوينو لبام تباهي لي صعب بنا إجزابير أقوانقوا دقر ماكم نجار إذا عشا تبلك ألسي أبتنا إبراهيستس نابال يا تبل نابال تفلتوا ديهم نابال مالت نداويت حدوان هبتام سبعين يرو نابال مش جن سبيتو أبيغايل تايلاتو إذا خمسة متصلوا ليلاتو أبزعت تأكيم الله زلوا عشا زبل قالك نابال يزبل نابال هبتام 70 يورو هبتام كهون زغالو زتوسنا فلتت ويطبب الله ومدراو زخونه مالت زركب عشاس كم زعينت هبت خوهل لا يكلني مچ اي مسلوكم بزح طريت نيرو بزح اباقع خو قرص يلكو اي نافت بوتا تخيدو اباقع خو قرص مالت كم زنا عدنا يكون تنا باقع ناي دغ بزح ጨጉር ስለዘለወን አፍት ጊዜ ሃሩር ይቆርጽ ለሆነ ይሽየጥ ይኻሱ ክዳን ገለታት ይሆን ማለት ስለዚህ ብዝሕ ስለዝነበሩ ይኸም አይነት ሀብት ነይሮ ዋላ ሰበይቱ አቢጋይል ንዳዊት ክትቀበሉ ክትከይድ ከላ ብዙሕ ነገር ሒዛ ያኸይዳ ዋላ ንሰራዊቱ ዝኸውን ቅጫ ጎጎ ዘቢብ እንጌራ ወዘተ ብዙሕ ነገር ሒዛ ያኸትኸይድ ነይራ ሀብታም እትጥበቡ ግን نأملاخ كفلت أي جبرون مالت بخال الزراربا نتي ناجزابير السرارحة ناجزابير منجدي ناجزابير تبابسي كردو أيك على نسخة أنت ينيرو إجزابير زحارة يوسف نيرو نسو داويتي بحال صباح نقول نقص كوين زغلت نسو داويتي نابال جن زغر أيك على نداويت نتنا إجزابير كوبو كريو أيك على أنت يلو تصويعوا كندي كاب قويتوتهم شفاتو خن حق زينا له داويت كتفو يا حسيب سال الله سبيتو أبيغايل جن دحينو أبيغايل لبام سبيتي يعني را قويتاي بارك ده حركة سيت داويت كوينا سلازي تقدم عينة عشا بلبو أملاخ يلن زبلي قال أين جر عشا طبب زيد اللي طبب حسكاية ولد نجار يكون عشناتون حسكاية ولد نجار يكون تطريا نجار نتبب أطريا أي مش دبلك على أملا أنت يجبره أطريا نتبب كاب ورقن برورن نلعلي دليا يزبل ساز تبب تطريا نجاري حسكاية ولد نجار يكون عشان مس عشناتو يولدني وي تببنيا مس تببو أي ولدني أنت يجن نجبر يطريا هاو مس تببنيا تات بمقرب لعلو كله كن ناي طبب مجمرتا إلو سلام تزاري بزولون تاي نكزابير تاي مقباري مفرح
ሳናይ ናይ ጥበብ እንታይ መጀመርታ ስለዚህ ሰብ ክውለድ ከሎስ ንእግዚአብሔር ዝፈርሕ ኮይኑ ኣይኮነን ዝውለድ ስለዚ ንዛረበሉ ዘለና ዓይነት ጥበብ ከምዚ ጂኒየስ ዝበሃል በናይ ዓለምና ኣዘራርባ ከም ይኮነን ወይ ኣብ ማትማቲክስ ኣብ ሳይንስ ንፉዕ ማለትና ኣይኮነን ንኣምላኽ ዝፈልጥ ማለትና ንጥበብ መጀመርያ እንታይ ንእግዚአብሔር መፍራሕ በኋላ ኣዘራርባ ንእግዚአብሔር መፍላጥያ ስለምንታይ ናይ ኩሉ ጥበብ ምንጪ እግዚአብሔር ስለዝኾነ ንእግዚአብሔር እንድሕር ፈሊጥካ ጥበብ ፈሊጥካ ኣለኻ ክብርና ኣምላኽ ይኹን ስለዚ ተቀዳማይ ዓይነት ዓሻ ብልቦ ኣምላኽ የለን ዝብል ተቀዳማይ ዓይነት ጠቢብ ከዓ ንኣምላኽ ዝፈልጥ ወይ ንኣምላኽ ዝፈርሕ ንኣምላኽ ኣብ ልቡ ዘቋጽሮ እዩ እንታይ ማለት ናይ መስልኩም ብሓፈሻ ኣምላኽ የለን ጥራሕ ኣይኮነን ዝብል ዝዓሻ እዚ ማለት ሰማይን ምድርን ኣምላኽ ፈጢርዎ ኢሉ ከኣምን እኮ ይኽእል ግን ኣብ ናቱ ህይወት ኣብ ናቱ ኩነታት ኣብ ናቱ ስጉምትሲ ንኣምላኽ ዘይቋጽሮ ማለት ኣምላኽ ከምዘ የለ ገይሩ ዝመላለስ ማለት ኣምላኽ ከምዘ ይሕግዞ ሓሲቡ ዝኸይድ ማለት ኣምላኽ ኣብ ናተይ ህይወት ኣብ ናተይ ጉዳይ ኣብ ናተይ ስጉምቲ ግደ የብሉን ኢሉ ዝሓስብ ማለት ሰማይን ምድርን ፈጢሩ ኸውን ይኽእል ኣባይ ግን ኣብ ህይወተይ ኣብ ናብራይ ግን የለን ኢሉ ዝሓስብ ዓሻ ዝበሃል ዝቀዳማይ ዓይነት ዓሻ ትዝክርቱ ኮይንኩም ሓደ እዋን ሳሙኤል ንሳኦል ናውግእ ምስከደ ትንቢት ሂቦ ቅድሚ ምኽያዱ ኣነ መፄ ኣብ ሻብዐይቲ መዓልቲ መስዋዕት ከቅርብ ተጸበየኒ ኢሉ ተጸቢ ኣፍታ ናይ መወዳእታ ግን ዓቅሉ ጸይቦ ፍልስጤማውያን ከጥቅዕዎ ደልዮም ትውግእ ከቢድዎ ተጨኒቁ ድሕሪ ባዕሉ መስዋዕት ቅሪቡ መስዋዕት ከቅርብ ዝግባእ መን ሳሙኤል ባዕሉ መስዋዕት ቅሪቡ ሽዑ እንታይ ኢልዎ እግዚአብሔር ባሳሙኤል ዓሸኻ ኢልዎ ንምንታይ እግዚአብሔር ሃንድል ገይርዎ ከም ዘሎ ነቲ ኩነታት ሲ ከኣምን ኣይከኣለን ሳኦል ኣምላኽ ከም ዘሎ ከኣምን ሳኦል ኣምላኽ እስራኤል ከም ዘሎ ይኣምን ንእግዚአብሔር ኣይኮነን ኮ ኺዶ ንእግዚአብሔር ግን ኣፍትናቱ ህይወት ኣፍትናቱ ኩነታት ኣፍትናቱ ኩናት ኣፍትናቱ ውግእ ከምዘ የለ ይቆፂሮ ብመገዱ ክኸይድ ይወስኑ ስለዚ ዓሻ ተባሂሉ ክብርና ኣምላኽ ይኹን እዚ ተቀዳማይ ዓይነት ዓሻ ኣነ ንስኻትኩምን ኣብዚ ዓይነት ዕሽነት የለና ኣሜን ዶ ንምንታይ መሲልኩም ንክርስቶስ ስለ ዝፈለጥና ኣብ ሓድሽ ኪዳን ኣብ ብሉይ ኪዳን ናይ ጥበብ መጀመርያ ንእግዚአብሔር ምፍራሕ ኣብ ሓድሽ ኪዳን ናይ ጥበብ መጀመርያ ንጎይታ ምቕባል ሒዝኩምኒ ሕጂ ሓንሳስ ክርስቲያን ዋላስ ንእግዚአብሔር ብምፍራሕ ጥበብ ክረክብ ይዝፅዕር ኖ እሱ ናይ ብሉይ ኪዳን ኣብ ሓድሽ ኪዳን ጥበብ ማለት ንክርስቶስ ምቕባል ማለት ቀዳማይ ቆሮንጦስ 1:30 ግና እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቅዳስን ምድሓንን ዝኾነልና ክርስቶስ ኢየሱስ ኢኹም ክርስቶስ ኢየሱስ እንታይ ኮይንልና ጥበብን ጽድቅን ምቅዳስን ምድሓንን ኮይንልና ስለዚ ክርስቶስ ኢየሱስ ኣብቲ ኣቀዲሙ ዘሎ ጥቅስታት ኣይሎ ክርስቶስ እንታይ ጥበብ ኣምላኽን ሓይሊ ኣምላኽን እዩ ስለዚ ንክርስቶስ ምቕባልካ እንታይ ተቀቢልካ ኣለኻ ማለት ኣውቶማቲካሊ ዘረባ ዘይብሉ ጥበብ ኣምላኽ ተቀቢልካ ኣለኻ ጥበብ ኣምላኽ መን እዩ ክርስቶስ እዩ እቲ ኣብ ብሉይ ኪዳን ንእግዚአብሔር ብምፍራሕ ዝተወሰነ ናይ ጥበብ ነገር ዝረኽቦ ዝነበሩ ኣብ ሓድሽ ኪዳን ግን ንክርስቶስ ምስ ተቀበልካ ሙሉእ ጥበብ ኣምላኽ ኢኻ ትቅበል ንሱ ከዓ ክርስቶስ ይበሃል ጎይታ ይባረኽ ደስ ኣይብልን ሕጂ ካብዛ ዓይነት ዕሽነት ንሕና እንታይ ጌርና ኢና ኣምሊጥና ኢና የለና ናብዛ ዓይነት ዕሽነት ኣይንርከብን ኢና ጎይታ ይባረኽ ንእግዚአብሔር ብምፍራሕ ጥበብ ክትረኽቡ ትጽዕሩ ዘለኹም ጥበብ ኣምላኽ ኣባኹም ክነብር ከም ዘሎ ሎም መዓንቲ ከበስረኩም ፈቱ መን ነብር ኣሎ ኣባኹም ጥበብ ኣምላኽ ዝኾነ ክርስቶስ ጥበብ ኣምላኽ ሃሌሉያ ማለት እግዚአብሔር ክፈጥር ከሎ ዝተጠቀመሉ ጥበብ ክርስቶስ ይባሃል ከድሕን ከሎ ዝተጠቀመሉ ጥበቡን ክርስቶስ ይባሃል
ساز طباب أملاخ أدراشو أب كريستوس إذا كريستوس إذا أدراشو أباخاتكم نجزابير ويزدم أباخاتكم الله أبز خزارب كله شيء كريستوس أنت يخوين النايلو طباب كلايك صدقي مدحان مقدس أوكي حجتي إنجلين نقبلنينا نابنت بكريستوس يسوس مدحان رخيبكم ده حج خدحنو تصعروا ديهم مدحان بخمه يزركب نكريستوس مستقبلك مدحان تقبلك تودي 4 نت بس طرطر على دحر طرطر لكم بዛ አጋጣም ዘሐደሽቲ ወይን መጀመሪያ ጊዜ ዝመጻኹም مدحان ማለት እንታይ ዘይ ተረዳአኩም ድሕንኩም ዲኹም አይደሓንኩም እንዘይ ትፈልጡ ተለኹም አሞዳታ አርኸቡና እንጽልየልኩም ኢና ንክርስቶስ ክትቀበሉ ስለምታይ مدحان بግብሪ ይኮነን مدحان بስራሕ አይኮነን مدحان بጥበብ አይኮነን مدحان زفلالي ነገር በመግባር አይኮነን simple and easy ንክርስቶስ ኢየሱስ ዝቅበል ዘበለን እንታይ ዝቅበል ናይ ዘለዓለም ህይወት ወይ مدحان ይቅበል ምስት مدحان ከንታ ይቅበል ጽድቅኻ ይቅበል ጎይታ ይባረክ ክልተ ዓይነት ጽድቅ ኣሎ ከምዝ ክልተ ዓይነት ዕሽነት ወይ ክልተ ዓይነት ጥበብ ዘሎ ክልተ ዓይነት ጽድቅ ኣሎ ጽድቅ ርእስኻ ዝበሃል ኣሎ ሰብ ዝሰርሖ ዓይነት ጽድቂ ጽድቅ አምላኽ ዝበሃል ካሎ ንሕና ጽድቅ አምላኽ ምእንቲ ክንከውን ስነ ተሓጢያት ዘይፈለጠ ወዱ ምእንታና እንታይ ገበሩ ኃጢአት ገበሩ ንሕና እንታይ ምእንቲ ክንከውን ሕጂ ንስኻትኩም እንታይ ኢኹም ጽድቅ አምላኽ ኢኹም ማለት እቲ ደረጃ ጽድቅ አባኻትኩም ዘሎ ሲ ከምቲ ናይ አምላኽ بمصعدا ወይ بمصራይ ዝዕቀ እንተ ኮይኑስ አምላኽ ሲናቱ መጎናጸፊያ ይሂብኩም በሐጺር ናቱ خدان يخدينكم بحصير كافتناتو مشاديتاتنا قرص ابيلن غالن يسفيا لاي كاو ياسفلكم እግዚአብሔር ማለት ናቱ አይነት ጽድቂና ንዛረብ ደለና ሐጅ ሳልሳይከ ቅድስና ክብርና አምላኽ ይኹን ተቀደሱ ታይመልስኩም ተቀድስኩም ይኹን مقداس ማለት مفلاي مالتي مقداس ማለት እንታይ ማለቲ مفلاي مالتي ካብ ሓጢያ ጥራሕ አይኮነን مفلاي ንሓደ ዓላማ ክትፍለኸለኻ ተቀድስካ ትባሃል አብሉይ ኪዳን ከምቲ ሁሉ ግዜ ንዛረቦ ብዙሕ ዓይነት ዝተቀደሰ ነገር ዝተቀደሰ አቁሑት አሉ ዝተቀደሰ መሬት አሉ ዝተቀደሰ ሰብ አሉ እዚ ዝተቀደሰ ሰብ ንአገልግሎት አምላኽ ጥራሕ ይዝውዕል نعي قديسه يتيلو እግዚአብሔር قديسه زي تقدس حولله زي تقدس حوقال حج سخاتكم ناملاخ تقدسكم يخم مالت ناملاخ تفليكم يخم نخال مع الله توعلو ايتخولون يخم نا እግዚአብሔር يخم امين دو سيز تقدسكم يخم انت از خابي يخوينو نكريستوس مقبالكم كافتي زرخمناي باكيجينا نزارب زلنا هاليلويا كريستيانكو عدمي يملو زتغبروا له خمرمر يخحلفو زغبا كجبروا له زي كونه زتغبروا له كمرمر كستنتن كفلت كرخبو بوخان املاح كمسغنو نخنياتو ايوداني تقبلنا يا زلنا هبت مسوخ معرت مدحان معرت طبب معرت قدسنا انت تقبلنا بلنا له طبب كا تقبلنا زي اخ بزح غزي زي نطقسا مالتي سيز كريستوس طبب املاح كريستوس اباكم بمهلاو خانسخاتكم طبيبان يخم نكريستوس ስለዚ ፈለጥኩም ወጥራሕ ካብታ ኣብ ዓለም ዘሎ ጠቢብ ዝበሃል ንልዓለን ስኻትኩም ጥበበኛታት ይኹም ኢየሱስ ጎይታይ ቀደም ግን እንታይ ነርኩም ዓያሹ ይኹም ነርኩም ወላ ኣብ ትምህርቲ ቀዳማይ ብልጫ ወሰዱ ዓያሹ ይኹም ነርኩም ትማዓቀኒ ብብልጫ አይኮነን ኣብ ቲቶስ ከም በበልኩም እስኪ ቲቶስ 3:3 ቲቶስ ድበሃል መጽሐፍ ከም ዘሎ ዘይትፈልጡ በዛ አጋጣሚ ዛ ሓውና ቲቶስ አገልጋሊ ነይሩ ምስ ጳውሎስ ይዘገልግል ነይሩ ሽምሰቢ ቲቶስ ሓራይ ቲቶስ 3:3 ንሕናውን ቀደምሲ ዓያሱ ዘይእዙዛት ጉጉያት ንብዙሕ ፍትወት ስጋን ትምኒትን እተገዛእና ብኽፍኣትን ቅንዓትን እንነብር ፍንፉናት نحد حدنا نتصالع نبرنا معاس قدم تاي نيرنا عياسو نيرنا من يصحفو زلونا يصحفو زي حواريا باولوس يصحفو زلو باولوس ግን ምሁር ሰብ ይነሩ ጳውሎስ ኣብ ትሕቲ ገማልኤል ጽሑፋት ዘጽናዕ ሰብ ይነሩ
እትናይ ብሉይ ኪዳን ጽሑፋት መርሚሩ ዝወድእ ሰብ ነይሩ እቲ ታልሙድ ዝብልዎ ማልያ ዘይብሉ ናታቶም ጽሑፋት ማስተር ዝገበረ ሰብ ነይሩ ዶክተር ነይሩ ጳውሎስ ዶክተር ጳውሎስ ናይ ዕሽነት ሽግር አይነበሮም ጳውሎስ ግን እንታይ ነበርና ብላሉ ዓሱ ነበርና ጉጉያት ነበርና ንምንታይ ክርስቶስ ስለዘይነበሩ ጎይታ ይባረክ ንሕናውን ቆም ማለት ክርስቶስ ከይፈልጥና እንታይና ነርና ዓሱ ኢና ነርና ንክርስቶስ ዘይፈልጥ ንሱ ዓሻይ ዝተፈላለየ ዓይነት ጥበብ ይሃሎ ኣብ ንግዲ በሊሕ ክኸውን ይኽእል ገለሰብ ኣብ ትምህርቲ በሊሕ ክኸውን ይኽእል ክቅድመኩም ይኽእል ስኻ ደጋፊ ጨራ እንዳወጻኻ ሱ ቀዳማይ ክወጽእ ይኽእል ክርስቶስ ስለዘለካ ግን ኣብቲ ናይ ኣምላኽ መዐቀን ስኻ ቶፕ ኢኻ ንሱኻ ደጋፊ ጨራ ጎይታ ይባረክ ክርስቶስ ተለካ ጥበብ ኣለካ ስለዚህ ንክርስቶስ ብምርካብና ንሕና ናይ ኣምላኽ ጥበብ ኣባና ይነብር ኣሎ ኢየሱስ ጎይታይ ኦኬ ካልኣይ ዓይነት ጥበብ ወይ ካልኣይ ዓይነት ዕሽነት ክልተ ዓይነት የለኩምሽ ገላትያ 3 ኣቶም ዓያሱ ሰብ ገላትያ ቀደም ኢየሱስ ክርስቶስ ኣብ ቅድሚ ዒንትኹም ከም ስቁል ኮይኑ ተስኢሉ ነበረ ንሓቂ ከይትእዘዙ ዳመን ዓዘመኩም ካባኻትኩም እዚ ጥራይ ክፈልጥ ደላ ኣለኹ ብግብሪ ሕግዶ ወይስ ብምስማዕ እምነት ኢኹም መንፈስ እተቀበልኩም ክሳዕ ክንዲ ዝዶ ዓያሱ ኢኹም ብመንፈስ ጀሚርኩም ሲ ሕጅዶ ብስጋ ክትፍጽሙ ትደልዩ ኣለኹም ኦኬ ሰብ ገላትያ ኣመንቲ ደም ነይሮም ዘይ ኣመንቲ እዮም ነይሮም ሰብ ገላትያ ጳውሎስ እዩ ሰብ ይኹን ኣብ እምነት ኣምጽዮም ሕጂ ካብቲ ቀዳማይ ዓይነት ዕሽነት ሞሊቆም እዮም ንምንታይ ንክርስቶስ ስለዝረኸብዎ ስለዚ ናይ ክርስቶስ ጥበብ ኣለዎ ኣብ ሕጂ ካብቲ ናይ ኣምሊጥና ኢና ምሽዶ ንሕና እንታይና ሕጂ ብክርስቶስ ጥበብ ኣምላኽ ኢና ንምንታይ እቲ ጥበብ ኣምላኽ ዝኾነ ክርስቶስ ኣባና ይነብር ስለ ዘሎ ሕጂ ግን እዚ ካልኣይ ዓይነት ዝዛረበሉ ዘለኹ ከዓ ኣብ ውሽጢ ኣመንቲ ከዓ ዓያሱን ጠቢባንን ኣሎ ጥበብ ኣምላኽ ተቐቢልካ ኸነስኻስ ብዕሽነት ክትመላለስ ትኽእል ኢኻ ከምኡ ዘብለካ መምዘን ከዓ ጳውሎስ ባዕሉ ንሰብ ገላትያ ይዛረቦም ኣሎ ንሰብ ገላትያ እንታይ ኢልዎም ጳውሎስ ኣቱም ዓያሱ ሰብ ገላትያ ኢልዎም ንኣማነ ዶ ዓሻ ክትብሎ ይግባይ ሓሪቁ ዲ ጳውሎስ ኖ ግን ዓሻ ዘበሎ ምኽንያት ተዛሪብሎ ጳውሎስ እንታይ ይዝብሎም ደሎ ቀደም ኢየሱስ ክርስቶስ ከም ስቁል ኣብ ቅድሚ ዒንትኹም ተስኢሉ ነበረ ተሳኢሉ በቃ ከመን ከም ስቁል ሕጂ ዳነ ተሓቂ ከይትእዘዝዋ መን ዓዘመኩም ኢሎ ሕጂ ቀደም መጀመርያ ንጎይታ ኢየሱስ መስተቀበሉ ዝሓስብዎ ዘስተንትንዎ ብዛዕባ ኣምላኽ ክሓስቡ ከሎ ብዛዕባ መንፈሳዊ ነገር ክሓስቡ ከሎ መጀመርያ ዝሰኣሎም ነገር ኢየሱስ ክርስቶስ እሱ ከዓ እቲ ተሰቕለይ እንታይ ማለት ይብኻል ኣዘራርባ እቲ ብሞት ኢየሱስ ክርስቶስ ዝተረኸበ ጥቕምታት ኩሉ በቀዳይ ሰንበት ቆም ድብል ነርና ብሞት ኢየሱስ ክርስቶስ ዝተረኸበ ጥቕምታት ኩሉስ ይርድኦም ነይሩ ናብነት بكريستوس يسوع أنا صدق أملاخ بكريستوس يسوع أنا طباب أملاخ بكريستوس يسوع أنا دحيني أبهلونا أملاخ كنبر مثل زتوهب النسبي أنا ولد أملاخي أنا حدش فطرتي بمن بكريستوس يسوع نمتى زخوانا نعوم كافت زخون وكوردو من دحر دامتي زري وانتاي يسوع تسقله سقلت كريستوس من أنت أنت كويني تسقيلي مرجم كوينه خم مرجم حقي تشهيت الناي قويت يبارك ساز أوتوماتيكالي زيهم ده حاسب بزعبا رؤسهم ما يحاسبونهم بزعبا قبرهم ما يحاسبونهم بزعبا السرحة ما يحاسبونهم بزعبا الزقبروا تصبق نجار أيستنتنونهم نمنتاي بتصبقهم زمات أنا جاريلا بمنتاي زمات أنا عيزله بموت تنسين يسوع كريستوس سازك أدم زفلتوا يسوعي نسخة تتسقله ما أنتوا أم تسقله قويت يبارك مس أملاخ زعرقهم يسوع قويتاي هاليلويا إذا أبت قرني أنا عرق أزبل ستمالي مس حوات نزارة بنير كل تعينت عرق يزله أفتنا إنجليش propitiations بحالله كلايكا reconciliations بحالله
ኣብ ትግርኛና ንኽልትዩ ዕርቂ ኢሉ ይተርጉሞ ዘሎ እቲ ፕሮፒቴሽን ማለት ኣብ ቅድሚ ኣምላኽና ዓናስ መተዓረቂ ኢልዎ ዘሎ ዮሐንስ ኣብቲ ብሉይ ኪዳን ከዓ መኽደን መተዓረቂ ኢልዎ ነቲ ናይ ታቦት መኽደን ምሽ መኽደን መተዓረቂ ኣብ ዕብራውያን ክዛረበሉ ከሎ ከዓ መንበር ጸጋ ኢልዎ ክብርና ኣምላኽና ይኹን እንታይ ማለት ይመስልኩም ሙሴ ነቲ ህዝቢ ከተዓርቆ ከሎ ወይ ኣሮን መጀመርያ ኣብቲ መኽደን መተዓረቂ ወይ ከዓ መኽደን መንበር ጸጋ ኣብ ውሽጢ ታቦት ሕጊ ዘሎ ንዑ ተኸፊቶም ሞት ይዘጋጥሞም ነይሩ ኣይኮነ እንዲ ምስተኸደነ ግን መንበር ጸጋ ይዝበሃል ስለዚ ነቲ ደም ናብኡ ዝነጽጎ ነይሩ ናበይ ናብቲ መኽደን መተዓረቂ ድሕሪኻ ናብቲ ህዝቢ በዚ ከዓ ዕርቂ ይኸውን ነይሩ እንታይ ማለት ይመስልኩም ናይ እግዚአብሔር ናይ ፍትሒ ቁጣዓ ዓጊቡ እዩ ማለት እዩ እግዚአብሔር ፍትሓዊ ኣምላኽ ጻድቕ ኣምላኽ ኣብ መጽሓፍ ቅዱስ ክዛረብ ከሎ ነቲ በዳሊ ከም ንጹህ ኣይትርእዮን ኢኻ እዩ ዝብል ስለዚ እግዚአብሔር ንበደል እንድሕር ዳ ዘይቀጽዕዎ ፍትሓዊ ይኮነን በደል ዘበለ ክቕፅዕ ኣለዎ ስለዚ ክርስቶስ ኣተዓሪቕና ክንብል ከለና ነቲ ኣባና ክወርድ ዝግብኦ መቕጻዕቲ እግዚአብሔር ብናቱ ናይ ጽድቂ ናይ ፍትሒ ኣሰራርሓ ነትናትና ነገር ናብ ክርስቶስ ኣውዒልዎ ክርስቶስ ምንታና ተቐጽዑ በዚ ከዓ ዕርቂ ተገይሩ ማለት ሓደ ቀዳማይ እቲ ካልኣይ ሪኮንሲሌሽን ዝበሃል ከዓ እግዚአብሔር ምሳና ሰላም ገይሩ ማለት እዩ ኣሜን በዚ ከዓ እግዚአብሔር ተዓሪቕና ማለት እዩ ብክስታይ ገይረ ከረዳእኩም ንኣብነት ሓደ ሰብ በዲልኩም ከመይ ዓይነት በደል ሰልዶ ወሲዱልኩም ዶ ክንገብራ ከይኽብደልኩም ሰብ ቀቲሉልኩም ተይለኩም ሰልዶ ወሲዱልኩም ዓሚፅኩም ወይ ደሞዝ ምኽፋል ኣቢኩም ኣብ ቤት ፍርዲ ኸሲስኩም ቤት ፍርዲ ከዓ ፍትሒ ውፅኢልኩም ስኻ ሰልዱ ትህቦ ሰልዱኹም ተዋሂብኩም ናይ ፍርዲ ስራሕ ተወዲዶ ኦኬ እዚ እንታይ ይበሃል ፕሮፒቴሽን ይበሃል ቤት ፍርዲ ዝፈጠሮ ዕርቂ እቲ ካልኣይ ዕርቂ ግን ካፍታ ቤት ፍርዲ ምስ ወጻኹም ሰላምታ እንድሕር ጀሚርኩም እሳታ ካልአይቲ ሪኮንሲሌሽን ትበሃል እሳ ሕጂ እግዚአብሔር ኣብ ክርስቶስ ኢየሱስ መቕጻዕቲ ወዲኡ ሱቕ ኣይበለ እንታይ ዳ ምሳና ከዓ ተዓሪቁ ሰላም ገይሩ ኣምላኽ ንርእሱ ምስ ዓለም ከዓርቃ ከሎሲ ኣብ ክርስቶስ ነበረሞ በደሎም እዚ ዓይነት ዕርቂ እግዚአብሔር ምሳና ሰላም ገይሩ ማለት ካብ ሕጂ ንኔው ኣብ መንጎኹምን ኣብ መንጎ ኣምላኽን ባእሲ የለ በጋጣም እንድሕር ረኺብኩም እቲ ሰብ እስኻ ምሽ ደሞዝ ወሲድካ ነርካ ተይልኩም ዋ ኣይወዳእና እንዲና ተወዲ እኳ ፋይል ተዓፂ ክብርና ኣምላኽ ይኹን ምሳኻ ኮፍ ኢሉ ሻሂ ክሰቲ ግን ናቱ ምርጫ ምሳኻ እንድሕር ብሓንሳዕ ትሰርሕ ነርካ ኣብቲ ስራሕ ክቕፅል ከይቅፅል ግን ናይ ልቢ ምርጫ እግዚአብሔር ግን ክቕፅል ወሲኒ ስለዚ ክልተ ዓይነት ዕርቂ ተገይሩ ኣሜን ዶ ክብርና ኣምላኽ ይኹን ስለዚ ሰብ ገላትያ እዚ ምርዳእ እዚ ነይርዎም መጀመርያ ንኣምላኽ ክቐርቦ ከሎ ዕርቂ ከም ዘለዎም ሰላም ከም ዘለዎም እግዚአብሔር ብስርሖም ዘይኮነስ ብስራሕ ክርስቶስ ከም ዝተቐበሎም ይፈልጡ ነይሮም ድሓር ግን ኣብ መንጎ ሰብ ግዝረት ዝበሃሉ ኣይሁዳውያን መፅኦም ካልእ ወንጌል ሰቢኾሞ ካልእ ወንጌል ዝበሃል ኣሎ ጎይታ ይባረኽ ገለ ሰብ ነዚ ንሕና ንሰብኮ ወንጌል ካልእ ወንጌል ዝብሎ ኣሎ ዋ እንታይ ወንጌል ሰብክሶም ኢለ ከዓ ንኻ ይግረም ማለት እዩ ዋላ መስሓትያን ምሽ ብሉና እዮም ንዓና ከምዚ ዳሓን ገዲፈ ገለ ኸይዛር ግን ንሕና መስሓትያን ኣይኮና ሰብ ሓቂና ኣሜን ዶ ጎይታ ይባረኽ ሕጂ እዞም ሰብ ግዝረት ዝበሃሉ ናብ ሰብ ገላትያ መፅኦም እንታይ ኢሎሞ ንጎይታ ኢየሱስ ምስ ተቐበልኩም ሲ ተገዚርኩም ዶ ኢሎሞ ግዝረት ማለት ናይ ኪዳን ምልክት እዩ ንጥዕና ኣይኮኑ እንድግዘሩ ነይሮም ሽዑ ሕጂ ሰብ ንጥዕና እዩ ዝግዘር ዋላ ተዘይ ተገዘርኩም ሽግር የብሉን ቀደም ግን ናይ ኪዳን ምልክት እዩ ግዝረት ዘይተገዘረ ወዲ ብርሃም ኣይኮነን ዘይተገዘረ ወዲ ኪዳን ኣይኮነን ዘይተገዘረ እቲ ኪዳን ኣምላኽ ኣብኡ ኣይሰርሕን ምልክት ስለዝኾነ ኣብ ኪዳን ኩሉ እንታይ ኣሎ ምልክት ኣሎ
ገሊኦም ናይ ኪዳን ምልክት ዝስቆሩሎ ገሊኦም ናይ ኪዳን ምልክት ቀለበት ዝገብሩሎ ገሊኦም ታቱ ዝገብሩሎ ዝተፈላልየ ዓይነት ናይቲ ሶም ዝኣምኑሉ ኪዳን ምልክት ኣሎ እግዚአብሔርን አብርሃም ኪዳን ከኣተወሉ ኸሎ እቲ ዝሃቦ ምልክት ግዝረት ይነይሩ ስለዚህ መጽኦም ዞም ሰብ ግዝረት ዝበሃሉ ኣብ ኢየሩሳሌም እዮም ነቲ ወንጌል ዝፈልጦ ሕጂ ዲፕታ ኣተ ግዜ ክነውሓናይ ግን ኣብኡ ኣይሁዳውያን ስለ ዝኾኑ መበቆሎም እሶም ኢየሱስ ክርስቶስ መቀጸልታ ናይ ተቀዳማይ ኪዳን ኮይኑ ከም ዝመጽኦም ዝፈልጡ ስለዚህ ተቀዳማይ ኪዳን ኣቦቱ እዩ ሕጂ ኸ ኢየሱስ መጽ ኸ ናቱ መቀጸልታ ሒዝልና መጽ ስለዚህ ኣህዛብ እንድሕር ደኣ ነርካ ንጎይታ ኢየሱስ ክትቀበሎ ተደሊኻ ቀድም ኣይሁዳዊ ክትኮን ኣለካ ፕሮሰሊት ክትኮን ኣለካ ፕሮሰሊት ታይ ማለት ካልኣይ ዜጋ ኣይሁዳዊ ማለት እዩ ሓጺሩ ስለዚህ እግዚአብሔር ምስ ኣይሁዳውያን ስለ ዝኾነ ኪዳኑ ናይቲ ኪዳን ተጠቃሚ ክትኮን ተኾንካ መጀመርያ እንታይ ግበር ተገዘር ኣይሁዳዊ ኹን ሕጂ መጽኦም ሓቲቶሞ ጳውሎስ ሰቢኽሎም እኮ ያረዲእዎም ብክርስቶስ እዩ ብግዝረት ኣይኮነን ግዝረት ወይስ ዘይ ግዝረት ገለግዛዕ የብሉን ኢልዎም ሕጂ ዘይ መጽኦም ንጎይታ ኢየሱስ ምስ ተቀበልኩም ተገዚርኩም ዶ ኣይተገዘርኩም በሉ ኢሎም ተዛ ዘይ ተገዚርኩም ሕጊ ሙሴ ኸ አንተ ዳ ዘይ ሓሊኹም ምድሓን ክትረኽቡ ይትኽእሉን ኢኹም ኣይደሓንኩምን ኢሎም እንታይ ትብሉ ዘያዳ ደይፈለጥና ወይ በሉ ንዑ ኸርእየኩም ኣብ ዘዳግም ሽዑኸ ኣብ ዘለዋውያን ሽዑኸ ኣብ ኢያሱ ድብድብ ምሰበሎም ጳውሎስ ደሞ ጳውሎስ እንዲና ኣና ቀዳማይ ነገር ጳውሎስ ምን ሐዋርያ ገይርዎ ኣይኮነ እንዲ ሐዋርያ ኣይኮነ ከመይ ካፍቶም 12 ደቀ መዛሙርት ይኮነ ካበይ ዳይ እንድዒ ብጎለ በዓሉ ይበቂሉ ሃራይ ሕጂ ሶምታይም ዝሓስብ ደሎ ጳውሎስ ዳ ኣሽኪዕናይ ማለት እዛ ሐዋርያና ተዋላት ካልኣይከ ኣብ ኢየሩሳሌም ኣይኮነን ተማሂሩ ቶም 12 በዓል ጴጥሮስ ኣይፈልጥዎን እንታይ ትብሉ ሕጂ ጳውሎስ ከመልእኽቱ ክጅምር ከሎ እንታይ ኢሉ ጳውሎስ ሐዋርያ ኢየሱስ ክርስቶስ እቲ ኻሙታት ዝተንስአ ኢየሱስ ዝጸውዖ ምክንያቱ ሐዋርያነት ናተይ ኢየሱስ ኣብ ምድሪ ከሎ ይኮ ትዝተንስአ ዝኸበረ ኣብ የማን ኣቦ ዝተቐመጠ እሱ ይኸማን ጸዊዕን እንድሕር ደሊ ሽዑኸ ካብ ሰብ ወይስ ብሰብ ዘይኮነኻ ኢልዎም ክጽሕፈሎም ከሎ ማለት እቲ ሓቀኛ ወንጌል ንዓኹም ዝኸውን ሒዘልኩም የመጽ እዩ ዝብሎም ደሎ ስለዚ ኣብዚ እንታይ ኢሉ ሕጂ ይገንሖም ኣሎ ንመጀመርያ ግዜ ጳውሎስ ኣቶም ዓያሱ ሰብ ገላትያ ቀደም ኢየሱስ ክርስቶስ ከም ስቁል ኣብ ዒንትኩም ተሰኢሉ ነይሩ ሕጂ ግን ነቲ ሓቂ ከይትእዘዝዋስ መን ዓዘመኩም ተዓዘመኩም ትብል who bewitched you ትብል ኣፍና እንግሊሽ እንታይ ማለት witchcraft ማለት እኮ መን ሰረየኩም ወይ ተባረኽካ መን ሰረየኩም ሕጊ ዝምህር ስራይ ዝሰሪ ማለት እዩ ስራይ እንታይ ዝገብረካ يدنززك يعزمك تمن مسنا خساس عزامة تقمي يقولون دبل تقصدهم بيكم الله انتي مالتي مسيلكم اتعزام من تمن كعزمه يخيلي بقى يدنززو مالتي كبرى خلص دينكس ناب جمد غيره بقى جمد اي نخسكان نمنتي نايم عزام عقب تمن مسنا خسا عزامة يتمسي كنت تقمي يقولون እዚኦም ሰባት እዚኦም ስፔል ይመጽኦም ከምዚ ዘደንዝዝ ዓዚም ይዓዚምዎም ዘደንዝዝ ዓዚም ክዕዝመካ ከሎ ንክርስቶስ ካብ ምርኣይ ዝሽፍነካ ናብ ርእስኻ ምርኣይ ትጅምር ናብ ስራሕካ ምርኣይ ትጅምር ናብ ጥበብካ ምርኣይ ትጅምር ክንዲ ናብቲ ዝተገብረልካ ናብቲ ዝገበርካ ይኽትርኢ ትጅምር ካብ ኣብ ክንዲ እንታይ ተገይርለይ ትብል እንታይ ክገብር ይግባኣኒ ክትብል ትጅምር تعزم قال لو ما أنت عزمكم تلهم إز witchcraft بشم يسوس يكانت أتقولي تايبار كي تفلتك أكو يا خات عزم نزيهم كي تفلت يوم تعزمهم سأزغع عايشوا تباهيله أب حدش كدان مالت أب أمنتي عشاز بحال نيسوس كريستوس كاب قد معينتو زل علوي جلسب
بخرستنا زعابي يمسلمو نتناي كريستوس ناي مجمريا نغرو حديقنا نعبيلوس نتناي مسقال نغرسي كم إلمنتاري ناي دحنت تمرت قال غير قصرو شعو خنابي ناب اغلغلوت ناب مسوعت مخفال ناب ماي فريند تزلا على بصحنا نكريستوس مفلاطي تزلا على سبكت مسقال كريستوس انت عبي خان افت مسقال ابيل كعبه انت عبي خان اب كريستوس ابيل كعبه اتتغلغلو ترفي ወይ ድማ ውጽኢት ናይቲ ሐቀኛ ምርዳእካ ይኹን እምበር ደረጃ ሙሳኽካ ኮይኑስ ካፍት ናይ ክርስቶስ ነገር ደዘንብለካ ኾነ ይብሉ ክብርና አምላኽ ይኹን ኦኬ ድሕሪ እንታይ ኢሉ ካባኻትኩም እዚ ጥራይ ክፈልጥ ደለ ያለሁ بግብሪ ሕግዶ ወይስ በመስማዕ እምነት ይኹን መንፈስ ተቀበልኩም መንፈስ ተቀበሎም ደማ አይተቀበሉን بمنتاي بقبر حق ديم ويس بمسمع امنت بخمينا منفس قدوس تقبلنا بزح كريستيان بمسمع امنت منفس قدوس تقبلس جن بقبرو ان منفس قدوس كحقو سيفت وي بقبرو منفس قدوس او زسرحسي بمنفعاته يمسله وي ببزح صلوته يمسله كجمر كلكم منفس قدوس ابخا زحادره بمسمع امنت دي ويس بقبر بمسمع امنت كوي انتي مالتي بمسمع امنت مالت امنت كان مسمعك كاب قال كريستوس اتقال كريستوس كان تعيزبل انا ناب ابوي كخيد يلو شعخات مصانا نعم منفس قدوس كل اخلكم يلو نزم السمعك تأمن انت يلك تأمن اتمصانا نعم منفس قدوس يسوع كريستوس ناب لبي لي خوي ابا يالو ابا ينبرالو يلك تأمن مسمع امنت بهالزي كونتات جن قال كأمنا كايدلي ويكا عزمتي قال كأمنوها يدلي انت يزبل امنت منفس قدوس مسخه تزهلو دا زي كونلك دا زي تقبر كم خمس دا زي كون اوه حقهم مين يغمي هيركا باولوس سودا من هارا غيرو نبعل نحن نبعل مال هيكون عندي كويت ابار اتقالي كون اخونكم يلكم كجمر كلكم باولوس كو يكون ماني كريستوس كويت ابار بقداي باستر بينا ما حدا ነገር كزارب كلوس دسيلن مسيسوس 3 عامات زغبره بيتروس نيسوس باكل زي فلطها باولوس ግን كان يسوس عميق زفلطها باولوس كابيتروس نلعل ومالت بيتروسي صحفات ناي باولوسن بمنيرو اتنا عايز تገልጸلي مستيرات كريستوس دبلو نيرو بقى عمق زباله بجكا باولوس كا زتزاربولو زي يلا اب مصحف قدسنا بينو مالتي نمنتاي مسيلكم كريستوس بمغلاص يزفلط انت زي كون ازو كل حزب اسرائيل مفلطو نيرو زفلط اوغن وحداته زلالي وغن وحداته نمنتاي يعينتو استخفتلو ان كريستوس فلطو كويتا يبارك سازي بمسمع امنتي كمتي بقصال ربع كبلو زصنحكو اتي غداي ناي مسمع غداي اذن باي انت يغبر اذن باي ادنن ناب قالاتي اقلب نتز سمعن هيوتو ان نبزلو سغوخا فوسو ان هيوت كاو يزفلفل مولع له كله نلبخا حلو نمنتاي كمز عينت وررتي وريروم كيدن ززو لبخا كابتن كريستوس زخون غرهنت النصهنان كيغدلوخا شفت كيغبروخا اب تسالونكي خزارب كله كمتن كريستوس تقبلكم وخومو خوينكم تملالوس يزبل كمت مجمرة تقبلوا خلخا ممللاس كونكم ايه كمت مجمرة زطعمك يا فقري كل شعكم ايه كمت مجمرة هيوت كتقبل خلخا مدحان كتقبل خلخا امين قال بخا خفيتك بافكا خاز تزاربك كلنا كريستنا نجر الساعه ستايل تامن تزارب يخونلك امين كمتن كريستوس تقبلكم وهم وهنكم تملالوس ناي موداتا
ساز منفس تقبلكم بمنتاي بمسمع امنات ينبر بقبر حقي ايكونن سالساي كسع كند زدو عياس يقوم بمنفس جميركم سي حجدو بسغا ختفصمو تدليو اللهم كسع كند زدو عياش يقوم بمنفس جميركم سي بمنتاي ختودو دليل لهم بسغا ختودو تدليل لهم بمنفس جميركا بمنتاي زودا بمنفس يزودا بأمنات جميركا بمنتاي زودا بأمنات يزودا كريستنا كاب أمنات ناب أمنات يزوله باولوس كزاربكم كاب متاي نامتاي كاب كبر غا ناب كبر يزول امبر كاب أمنات ناب كبر يكون كاب كريستوس ناب موسى يكون كاب كريستوس ناب كريستوس دعامق الزخيد فلتات كريستوسينا تقبلنا آمين اتفلتات ناس ناب كال زرع الناس كخون يبلو سازق ساع كند زود عايشيكم بمنفس جميركم بسغا دختودو تدليلو بسغا خطودو تدليلو مالت بناتكم عقمي بناتكم سرح بناتكم غويا كتودو تديكم تدليلو كجمر كلهم كو بناتكم ايكونكم من جميركم قدم انتي نيرنا يلو عياسو نبرنا غوغيات نبرنا رخصات نبرنا صلمات نبرنا تحتي تي ابا حصوت نبرنا حجخه برهانين صدق املاخين لبيمناين قويتا يبار ግን አፍናይ ክርስቶስ መስመጻና እቲ በክርስቶስ ኢየሱስ ዝተገብረልና ነገር ተጠቀምትናቱ እንድሕርዳ ኮይና ዓያሹና ንባል እንድሕርድ ዘይ ኮይና ተጠቀምትናይቲ በክርስቶስ ኢየሱስ ዝተወደአ ስራሕ እንድሕርዳ ዘይ ኮይና እንታይ ተባሂልና ንጽዋ ዓያሹ ኣብ ውሽጥ ለባማት ዓያሹ ክብርና አምላኽ ይሁን ጎይታ ኢየሱስ ክዛረብ ከሎ አብ ማቴዎስ 7 ማቴዎስ 7:14 ነዝ ነገር ይሰሚዕ ዝገብሮ ሁሉ ቤቱ ኣብ ከውሕ ዝሰርሐ ብልህ ሰብኣይ ይመስል ዝናብ ዘነበ ወሒዙ ሓዘ ንፋሱን ነፈሰ ነተቤት ከ ደፍኡ ኣብ ከውሕ ተሰሪታ ያሞ አይወደቀትን እዚ ከውሕ ዘመን ቀዳማይ ቆሮንጦስ 10:1 ክርስቶስ እቲ ዝስዕቦም ዝነበረ ከውሒ ንስኻ ክርስቶስ ይሎ ስለዚህ ጎይታ ኢየሱስ እንታይ ዝብለሎ ነዚ ቃለይ ሰሚዑ ዝገብሩ ነቲ ቃሉ ሰሚዑ እምነት ካብ ምንታይ መስማዕከ ካበያ ካብ ቃል ክርስቶስ ነቲ ናይ ክርስቶስ ነገር ሰሚዕካ እንድሕር ዳ ጌርካዮ ማለት ዝስራሕ ነገር አሎ ማለት አይኮነ አው ክትነብር ከለኻ ማለት አው ክትመላለስ ከለኻ ማለት ጎይታ ይባረክ ንሱ እንታይ ይባሃል ቤቱ ኣብ ከውሒ ዝሰረተ እንታይ ሰብኣይ ብልሂ ሰብኣይ ይመስል ብልሂ ሰብኣይ ብልሂ ማለት እንታይ ማለት ጠቢብ ማለት ብናይ መጽሐፍ ቅዱስ መዐቀኒ ጥበበኛ ማለት ንቃል ክርስቶስ ዝሰምዕ ማለት ጥበበኛ ማለት ንክርስቶስ ከምስቁል ኣብ ቅድሚ ዒንቱ ኩሉ ሻዕ ዝሪኦ ማለት ኦኬ ዓሻኻ ነግረኩም ነዝ ነገር ዝሰምዑ ዘይገብሮ ሁሉ ኸኣ ቤቱ ኣብ ሑፃ ዝሰርሐ ዓሻ ሰብኣይ ይመስል ማለት ዘየስተውዕሎ ነዚ ቃል እዚ ቤቱ ኣብ ምንታይ ዝሰርሐ ኣብ ሑፃ ዝሰርሐ ዓሻ ሰብኣይ ይመስል ዝናብ ዘነበ ወሓዘ ንፋሱን ነፈሰ ነታ ቤት ደፍእዋ ወደቐት ኣወዳድቓ ድማ ዓብ ይኾነ ንኽልቲአኒ ንፋስ ነፊስዋን ንኽልቲአኒ ወሒዝዋን ንኽልቲአኒ ዝናብ ዘኒብዋን ተሓንቲ ግን ኣብ ምንታይ ተሰሪታ ኣብ ከውሒ ጸኒዓ ኸ ተሓንቲ ኸ ኣብ ሑፃ ስለዚ ኣብ ዘረባ ሰብ ወይ ኣብ ዓቕሚ ሰብ ወይ ኣብ ቅልጽም ሰብ ዝተመስረተ ህይወት እንድሕር ዳ ኣለኩም ጥዑይ መወዳእታ ይብሉ ኣብ ክርስቶስ ተሰረተ እንድሕር ዳ ኣለኩም ኣይትወድቁን ኢኹም you will never fail ጎይታ ይባረክ ንሰብ ገላትያ ኢሎም ጳውሎስ ካብ ጸጋ ወደቕኩም ኢሎ ክብርና አምላኽ ይሁን ኣብ ክርስቶስ ተሰረተ ህይወት ግን አይወድቅን ሃሌሉያ ጸኒዑ ዝነብር እቲ ኸውሒ እሱ ይዝሕዘካ ዝናብ ዘነበ ብላዕሊ ዝመጽእ ማለት ንፋስ ነፈሰ ብጎን ዝመጽእ ማለት ወሒዙ ሓዘ ብታሕቲ ዝመጽእ ማለት
بكل يوم ساعد فرسني you will never shake نمنتاي ክርስቶስ ይመሰረትካ አፍት ቃሉ አፍት ስርሑ አፍት ውዱ ናቱ ስራሕ አፍት ደሙ አፍትን ሳይው ስለዚህ ተሰረትካ ኢየሱስ ጎይታ እንታይኩም አሜንኩም ወንጌል ክትቀበሉ ከለኩም እንታይኩም አሜንኩም ንክርስቶስ ኢና አሜናይምሽ ናይ ሞዳታ ዘያ ተቅስኸም ብልኩም ባእኸን ውዲና ቀዳማይ ቆሮንጦስ ምዕራፍ 15 አሕዋተይ ንኸንቱ አሜንኩም እንተ ዘይኮንኩም ከምታ አነ ዘሰበኽኮ ጌርኩም ሒዝኩሞ እንተ አልኹም ሲ ንዓኹም ይሐራ ጳውሎስ ይጽሒፎ ግን ንዓና ንሰብ ቆሮንጦስ ኢልና ይንሓዝ ንመኒ ስለዚህ ንዓና እንታይ ይብለና ኣሎ አሕዋተይ ንኸንቱ አሜንኩም እንተ ዘይኮንኩም ንኸንቱ ዲኹም አሜንኩም አይኮንኩም ከምታ አነ ዘሰበኽኮ ጌርኩም ሒዝኩሞ እንተ አልኹም ሲ እታ አነ ዘሰበኽኩልኩምን እተቀበልኩሞን አቡ ጸኒዕኩም ዘለኹምን ብኡውን እትድሕኑሉን ወንጌል أفلتكم الله ناي وانجيل تحسوا إذا فلتهم زل حجوا على باولوس بسجا أنت زهلوا نعنا إذا فلتكم وانجيل يلو زناقرنا أز وانجيل زي تقصلسته إذا أنا أتقبلكم قد مقولوا نجيركم إيه كم تقوم صحفات زبلوا كريستوس من تحت ياتنا موته تقبرخا كم تقوم صحفات زبلوا بسالسيت معلتون تنسى نكيف هذا حارون توم 10 تخلته تراي دحري ندابله قال قصيلو ويتا يبارك قصر 10 تخلته كريستوس كاب موتات كم زتنسى خابز سبخدا كمي إلوم يوم حيالو خابخاتكم تنسى موتات يلبون زبلو زلو تنسى موتات زي يلبو أنت خوينوس كريستوس دما أي تنسى أن كريستوس زي تنسى أنت خوينوس مبارك سبكتنا كنتو أمنتكم وين كنتو ساز أمنتنا عبي تسريتو زلو كريستوس تنسيو أبز بالحكي كريستوس زي تنسى أنت خوينو جن سبكتنا كنتو أمنتكم كأنت أنت حجي كريستوس تنسي مالتي مالتي كريستوس تنسي مالت موت أباها عقم يقولون مالتي نمنتاي كريستوس نموت سلز سعر قويتاي بارخ كريستوس تنسي مالت ات كريستوس زقربه مسواتي ابو تقبلوا مالتي جبتنا مقبلوها كريستوس كان موتات تزي كريستوس تنسي مالت حجز لعلى اوتوريتي كريستوس مالتي سنز كله ناتنا نجار أبناء كريستوس موتن تنسعين زتسرت نجار كريستوس تنسي مالتي عمت نبلع فاسكا بعلا يكونه قد تمسيوتنا متأثر الله كريستوس سلز سعرنا نحنا سعرتينا موت أبانا حيلي يبلون حتى أبانا حيلي يبلون شيطان أبانا حيلي يبلون بزلوا زمنهم بفرحات موت تأثيرهم نزنبرو أنت جيرومي بموتو غيرو كفرحات موت حرا غيرو وميزبلان امين سيزن عنا موت يفرحنا موتنا عنا انتايناي ربح ايلو باولوس ويتا يبارك سيزي اتي ناي كريستوس نجر كتصنعوا خلهم ناو خطمتوا خلهم نعو ختمرمروا خلهم لبونا املاخ يزلكم مالتي طبابي اباخاتكم زفسس كاون دحردا اتاليكم از عشنت يبحال سيزي تقداماي عشنت بعبي نا املاخ زي مقصار نعملخ أبي هوتك ترى هم زي بيقولوا غيرك محساب لعله كله بزنا حجنا حدش كده كونتكست نكرسوس زي مقبال عشنا تبال سبد الله يعين مرح هاجرك هون غيلي نهاجرها بتقبل مريح أبعد درجة خبز حق إلي نكرسوس تزي تقبله وجن عشاي بولد اللي نزاره مالتي ما صحف كل سكوم سلزب كده كورنثوس بمولو معرف حدثا بيكم وش يزمرنا اتوم نكريستوس تقبلنا نبهالك كالا عينت عشنا تالو نمنتاي نتزي تقبلنا ناس كم زي تقبلنا خنكون كلنا بس بمنفس جمير ناس بسقا خنود كندل خلنا بسقا جمير ناس بحق خنقصل كندل خلنا عايشو تباهلنا نسوا حجيكن صحاتكم لباماتي امين praise god كنصلينا بيتا يبارك